ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ንግስቲ መበል 120 ክፋል። እንተ ደኣ ጓል ኣንስተይቲ ኣብ ታሕተዋይ ክፋል ኣካላታ ዝያዳ ድሂባ ትሰርሕ እንተላ፣ ኣብ ግዜ ጥንስን ሕርስን ጽቡቕ እዩ ዝሕግዛ። ከም ቃልካ እሞ ሓቢርና ንስራሕ። ኤሪክ ደኒኑ ብኣፍንጩ ንኣፍንጫ ተናኺፉ ተዛረበ። ኣነ ዘይኮንኩ ንስኺ ኢኺ ክትጠንስን ክትሓርስን። ኣማ ብሰንኪ እቲ መመሊሱ ዝንህር ዝነበረ ትርግታ ልባ፣ ልባ ዳርጋ ብኣፍ ልባ ክትወፅእ ጠረብረብ ትብል ዘላ ኮይኑ ተሰምዓ። እዚ ኩሉ ብሰንኪ እቲ ኣብ ቅድሚኣ ተገቲሩ ዘሎ ሰብኣይ ሆርሞናታ ይሰራሰሩ ብምንባሮም እዩ። ነዚ ሰብኣይ ክትብል ኣይኮነን ጨዋዳታት ታሕተዋይ ኣካላታ ንኽተደልድል መዓልታዊ 10,000 ሜትሮ ጉየይ እንተዝብላ እውን ምጎየየት። ኤሪክ ንሰበይቱ ንኻልኢታት ኣተኲሩ ድሕሪ ምጥማት ደኒኑ ሓፍ ኣቢሉ ኣብ ሕቑፉ ተሰኪሙ ናብ መደቀሲ ክፍሎም ኣበላ። እቲ ናይ ምንቅስቓስ ኣካላት ስምዒቱ ጠቕሊሉ እዩ ተሰዊሩ። ኣብ መደቀሲ ክፍሎም ኣትዮም ክሳብ ዝደኽሙ ፍቕሪ ድሕሪ ምጽዋቶም ድራሮም ንኽሰርሑ ሓቢሮም ናብ ክሽነ ገጾም ዘወር በሉ። ኣማ ኣብ ናይ መኣዲ ጣውላ ኮፍ ኢላ ነቲ መግቢ ዘዳሉ ዝነበረ በዓል ቤታ ጠመተቶ። ፎኪስ ቁምጣ ጥራሕ ገይሩ ነይሩ። ርእሳ ነቕነቐት። ውጥናታ ከም ምርጫ ክኸደላ እንተኾይኑ ጓል ኣንስተይቲ ኣሰልጣኒት እንተቖጺራ ጥራሕ ምዃኑ ደምደመቶ። እንተ ደኣ ኤሪክ ኣሰልጣኒ ምዃን ቆጺልዎ ከሰልጥና ኣብዚ ዝመጸሉ 9 ካብ 10 ናብ ዓራት ከይጎዩ ተሰከፈት። ኤሪክ መኣዲ እናቐረበ እንታይ ትሓስብ ኣላ ንምርዳእ ኣይተጸገመን። ኮፍ ኢሉ እውን ዓቲቡ ተዛረባ። እሞ ዓንቲ ስምዒተይ ክቋጻጸሮ ኣይከኣልኩን። እንድሕሪ ሕጂ እዛ ናይ ሎሚ ከም ዘይደግማ ግን ቃል ኣትወልኪ። ኣማ ርእሳ ኣቕኒዓ መለሰትሉ። ዝበልካ እንተበልካ ዝኣምነካ ኮይኑ ይስምዓካ ኣሎ? እንተ ደኣ ንስኺ ዝኾነ ምንቅስቓስ ጌርኪ ዘይዓዲምክኒ ብኣይ ኣይትሰከፊ፣ ክኽእሎ እየ። ከም ሓቂ ንኣማ ኤሪክ ጥራሕ ኣይኮነን ስክፍትኣ፣ ንባዕላ ስምዒታ ክትቋጻጸሮ ትኽእል ድያ እውን የሰክፋ እዩ። ሓንቲ እትተኣማመነላ ነገር እንተላ ትፈትዎን ተፍቅሮን ሰብ ኣብ ጎና ከም ዘሎን ዝህሉን እዩ። ወትሩ ኣብ ጸገማን ኣብ ሓጎሳን ማዕሪኣ ስምዒቱ ከም ዝቀያየር እዩ። ሓገዝ ኣብ ትደልየሉ ኣይኮነን ዘለዎ ክበቀላ ዋጋ ክኸፍለላ ድልው እዩ። ነዚ ሰብ ክትርኢ ከላ ህርመት ልባ ብደስታ እዩ ዝሰራሰር። ነዚ ኣብ ርእሳ ምስ ኣሰላሰለቶ ካብ ቢያቲ ሓንቲ እንቋቑሖ ኣልዒላ ኣብ ቢያቲ በዓል ቤታ ኣቐመጠታ። ካብ ሕጂ ንድሓር ኣብ ገዛና ሰብኣየይ ጥራሕ ኣይኮንካን፣ ኮላይ ኣሰልጣኒየ ኢኻ። ስለዚ ሚስተር ሮበርት ካብዛ ሰዓት እዚኣ ኣብ ገዛ ተወሳኺ ዕዮ ክህልወካ እዩ። ኣብ መጻኢ ብዝኾነ ምኽንያት ካባይ ክትፍለይ ዲኺ? ኣማ ከም ግዝኣቱ ርእሳ ነቕነቐት። ፍጹም ኣይውዕሎን እየ። ቀልጥፊ በሊ፣ ብልዕ ብልዕ ኣብሊ፣ ጽባሕ ጽምብል ናይ ውዕልኪ ስለ ዝኾነ ብእዋኑ ዕርፊ። ኣማ ርእሳ ነቕኒቓ ተኣዘዘቶ። ዓቕማ ኣብ ዝሓጸረ ግዜ ናብ ዝለዓለ ደረጃ ክብ ክተብሎ ብልጽቲ ሞዴል ንኽትከውን ርብጽቲ እያ። መታን በዚ መገዲ ናይቲ ኩሉ ኤሪክ ዝገበረላ ጻምኡ ክትከፍሎ። ሽዑ ምሉእነት ተሰሚዕዋ ንዘለኣለም ኣብ ጎኑ ኮሪዓ ክትነብር። ንጽባሒቱ ኣማ መቐጸልታ ጉዕዞኣ ኣብ ኮላይዶስኮፕ ሓደ ኢላ ክትፍልሞ እያ። እዚ ናይ ሕጂ ጀማሪ ጉዕዞኣ ግን ካብ ናይ ዝሓለፈ ዝሓሸ ክኸውን። ኣብ ናይ ፋሽን ኢንዳስትሪ ዝለዓለ ተራ ንኽትጻወት በሪ ንኽከፍተላ ዝበለጸ ተኽእሎታት ኣለዎ። ድሕሪ ቁሩብ ኤሪክ ከም ልማዱ ተሰኪምዋ ናብ መደቀሲ ክፍሎም ወሲዱ ኣብ ዓራት ኣደቀሳ። ኣብ ጎና ደቂሱ እውን ቀልጢፋ ንኽትድቅስ ንርእሳ ማሳጅ ክገብረላ ጀመረ። ሃንደበት ካብ ኣዒንቲ ኣማ ንብዓት ዘረቑ ናብ ኣዒንታ እናጠመተ እውን ሓተታ። "ስለምንታይ ትበኺ ኣለኺ?" ዳርጋ ካብ ዝፍጠር ብተግባር ሓልዮትን ፍቕርን ዘርኣየኒ ሰብ ኣይነበረን። ሕጂ ግን ብፍቕሪ ዘሕንቅቐኒ ሰብ እየ ረኺበ። ሓደ ሰብ ፍቕሪ እንታይ ምዃኑ ብልክዕ ዝርድኦ ፍቕሪ ምስ ተለገሰሉ እዩ። ቅድሚ ምርኻብና ሰበይቱ እንተዝኸውን ከምዚ ገይሩ መሐንቀቐኒ ኢልኪ ምገመትክ ዶ? ናብ ሕቑፉ እናሸጎጣ ክምስቲ ሓዊሱ ሓተታን ቀጸለን። ኣነ ንባዕለይ መጀመርያ ምስ ተራኸብና ጠባይና ክወሃድ ኣይክወሃድን ስክፍታ ነይርኒ እዩ። ምናልባት ኣነ ጓል 16 ንስኻ ወዲ 22 እንተንራኸብ ሰኣን ብስለትና ርክብና ኣታውን ወፃን ምኾነ ነይሩ። ሓደ ግዜ ዓቐኑ ብዝሓልፎ ምተፋቐርና። ብዘይጠቅም ነገር ከዓ ምስ ተቋያቕናን ምተፀዋወግናን ነርና። ሕጂ ግን በሲልና ጓል 26 32 ካብ ተራኸብና ዝያዳ ኣድህቦና ኣብ ሓድሕድ ምትሕጋዝ ስለ ዘድሃበ ፍቕርና ንኸጉልዓለ ሓጊዝና እዩ። ኤሪክ ድሕሪ ንዘረብኣ ምስምዑ ድንን ኢሉ ኣብ እዝና ሰዓማ። መጻምዲ ኣይጸንሑን። ኣብ ናይ ሓድሕድ ቃላት ጽሞም ተተረኣይሶም ኣብ ህልም ዝበለ ድቃስ ሰጠሙ። ንጽባሒቱ ንግሆ ጸረ ደገፍ ኣማ ዝኾኑ ደገፍቲ ሰለስተ ገበናት ዝበልዎም ቃል ኣቕረቡን ኮላይዶስኮፕ ዘዕግም መልሲ ንኸስምዖም ጠለቡን። እዚ ዝገበሩ ሉዊስ ኣንጻር ኣማ ንዝበልዎም መርትዖታት ንጽባሒቱ ናብ ኮላይዶስኮፕ ሒዞሞም ንኽመጹ ስለ ዘፍቀደሎም እዩ። ጸላእቲ ኣማ ንጉዳይ ማርጎ ከም ምኽንያት እዮም ተጠቒሞምሉ እምበር ጽልኦምስ ውህሉል እዩ ነይሩ። ብዙሓት ብሰንክቲ ኣማ ብተደጋጋሚ ብክብረ ወሰናት ኮነ ብኻልእ ምኽንያት ህቡብነታ ቀልጢፉ ክዓቢ ዝረኣይዎ ጽልኦም መሊሱ ይዓብዩ። ነቲ ዝረኸቦቶ ደረጃ ንኽረኽቦ እዚ ዘይበሃል ግዜን ገንዘብን እዮም ኣፍሲሶምሉ። እንተኾነ ኣማ በዚ መጽያ ከይበልዎ ዓጊታቶም ገንዘቦም በኮንቱ እዚ ረቢሕናሉ ከይበልዎ ባኺኑ። ንኣማ ኸዓ ናይዚ ጥፍኣት ከም ተሓታቲት ገይሮም ኣብ መዝገቦም ኣስፊሮም ሕንኦም ንኽፈድዩ ላዕልን ታሕትን ኣብ ምባል ተጸሚዶም። ስለዚ ኩሉ ናይ ሕሉፍ ኩፍኣ ዝበልዎ ፈሓናጢሮም ናብ ኮላይዶስኮፕ ኣምጺኦሞ። ግደፍዳ ኣማስ ኣይሓልፈልክን እዩ። ዋላ 1000 ግዜ ደገፍ ናይ ኮላይዶስኮፕ ይሃለኺ ኣብቲ በፂሑ የብልክን። ኣብ ትሕቲ እግርና ኣእቲና ክንጸጸኪ ኢና። ኣማ ትበሃል ሰብ ጸልኣኹ። እቲ ዝገርም ንኽጸልኣ ምኽንያት ዘይብለይ ከለኹ እየ ዝጸልኣ። ዋ ኣማ ጸላእትኺ መቑጸሪ የብሎምን። ስለምንታይ ዳግመ ግምት ክትገብርሉ ይግባኣኪ እዩ። ምጽራይ ሰሌዳ ተጀሚሩ ኣሎ። ዕድል ኣይገበርክን ኣማ፣ ዝገበርክን ተገበርኪ ዝበልክን ተበልክ ጸሪኺ ትጸሪ ኣይትመስልን ኢኺ። ኣብ ውሽጢ ኣዳራሽ ናይ ኮላይዶስኮፕ ሉዊስ ኣብ ቅድሚ ብዝሒ ዘለወን ካሜራታት ብዘይ ዝኾነ ስምዒት ኮፍ ኢሉ ነበረ። ኣብ ጎኑ ኮፍ ኢላ ዝነበረት እታ ብዙሕ ዘይትዛረብን ትሕትን ኣማያ። ዝበዝሑ ደገፍትን ጋዜጠኛታትን ኣብ ጉዳይ ዓለም ዘለዎ ኣጠማምታ ፍሉይ ብምንባሩ ኣድናቕታዮም ነይሮም። ኣብዚ ቀረባ ግዜ ግን ኣብ ልዕሊኣ ዝነበሮም ኣጠማምታ ቀይሮም እዮም። ኩሉ እቲ ትገብሮ ዝነበረት ንዕኦም ንምትላል ትዋሳእ ከም ዝነበረት ገይሮም ሓሰብዎ። ስለዚ ጸልእዋ፣ ቆርቦታ ቀላሊጦም እቲ ሓቀኛ ምስላ ከም ዝፈልጥዎ ከርእይዋን ደጊማ ገጽ ልማጾም ንኸይትርእዮም ከም ትስወር ንኽገብርዋን ተሃንጠዩ። ሉዊስ እንታይ ይሓስቡ ከም ዘለዉ ኣይሰሓቶን። ናብ ኩሎምቶም እቲ መደብ ንኽጅምር ጽበዩ ዝነበሩ ኣጋይሽ ድሕሪ ምጥማት እውን ዘረብኡ ፈለመ። ካብ ሎሚ ኣትሒዛ ኣማ ወግዓዊት ኣባል ኮላይዶስኮፕ እያ። ተዓዘብቲ ኣብ ልዕሊኣ ዘለኩም ኣረኣእያ ዘዕግብ ዘይምዃኑ ርዳእኒ እዩ። ኣብ ቅድሚኣ ዘይዕግበትኩም ንኽትገልጹሉ ዕድል ከም ዝህበኩም ቃል ኣትየልኩም ነይረ። ስለዚ ቃለይ ንምትግባር ኣብ ቅድሚኹም ኣለኹ። ንስኻትኩም እውን ሕቶታትኩም ኣዳሊኹም ክትኮኑ ተስፋ እገብር። ዝደለኹም ሕቶ ንኽትሓትዋ መሰልኩም እዩ። ሓንቲ ቅድሚ ኩነት ግን ኣላትኒ። ብሓንሳብ ልዕሊ ሓንቲ ሕቶ ምሕታት ኣይፍቀድን እዩ። ዝበዝሑ ጋዜጠኛታት ገጽ ሙሉእ ሕቶታት እዩ ነይርዎም። ኣብ ውሽጦም ዘሎ ስምዒት ከም ድላይ ሉዊስ ኣይኮነን። ኩሉ ሕቶታቶም ብሓንሳብ ክሓትዋ ወይ ብወረቐት ክህብዋን ንኹሉ ክትምልሰሎምን እዩ። ሚስ ሚለር፣ ምስ ማርጎ ዘተኣሳስር ጉዳይ ካብ መጀመርያ ክሳብ መወዳእታ እንታይ ምዃኑ ክትገልጽልና ደልየ ኣለኹ። እዛ ቀዳመይቲ ዝሓተተት ጋዜጠኛ ንጠባይ ሉዊስ ካብ ምሒር ብተደጋጋሚ ኣብ ከምዚ ኣጋጣሚ ድሕሪ ምርኻቦም ኣጽኒዓቶ እያ። ስለዚ ካብ ዘርጠብጠብ ዝበለ ሕቶታት ብሓንቲ ሓሳብ ናይ ኩሉ ትደልዮ መልሲ ክትሰምዖ ተጣበበት። ኣማ ድሕሪ ነታ ቀዳመይቲ ሕቶ ምስማዓ ናብ ሉዊስ ጠመተት። ሉዊስ ተረጋጊኣ ዝመስላ ክትምልስ ከም ዘለዋ ንምርግጋጽ ርእሱ ብእወታ ነቕነቐላ። ኣማ ተጠውያ ድሕሪ ናብታ ጋዜጠኛ ድሕሪ ምጥማታ ኣተኲራ ናብታ ብቐጥታ ተመሓላለፍ ዝነበረት ካሜራ ጠመተት። ንማርጎ ኩሊት ክልግሰላ ክእል ዲ ኣይክእልን ንምፍላጥ መርመራ ናይ ኩሊት ገይረ። እንተኾነ ግን ድሕሪ ምስ ግሎባል ውዕለይ ምፍራሱ ምስ ማርጎ ተራኺብና ኣይንፈልጥን። ኣብ ከመይ ኩነታት ኣላ ብመገድኹም የፈሊጠ። እቲ ሓቅን ዝፈልጦ ታሪኽን እሞ ኸዓ ነዚ ጉዳይ ዝምልከት ብሕፅር ዝበለ ነዚ መስል። ትሕስውለኺ ከምቲ ጸብጻባት ዝሕብሮ ማሕዛ ማርጎ ብዙሕ ግዜ ንክትረኸበኪ ጽዒራ እያ። እቲ ዝኸፍአ ምስ ረኸበትኪ ክንየ ምውራዳ ንማርጎ እውን ሞት ተመኒኽላ ኢኺ። ኣማ ድሕሪ ንዘረባታ ጋዜጠኛ ምስማዓ ክምስ በለት። ንማርጎ መሓዛኣ መን ምዃና ትፈልጥያ ዲኺ? ንምዃኑ ኸ ብኣካል ረኺብኪ ኣዘራሪብክያ ዶ? እታ ጋዜጠኛ ትብሎ ጠፊእዋ ንግዚኡ ፈዘዘት። ብዘየገድስ ግን ንማርጎ ክተድሕንያ ምዃንክ ቃል ኣቲኽላ ነርክ። እንተኾነ ግን ቃልክ ስለ ዘይሓለኽ ማርጎ መይታ። እንተ ደኣ ከምዚ ዓይነት ቃላት ትዛረቢ ሰብ ኮንኪ ክብረት ዘድልየኪ ይመስለንን። ኣማ ተጸዊጋ ተዛረበት። ማርጎ ከም ዝሞተት ከ ኣረጋጊጽኪ ዲኺ? እንተ ደኣ ብዘይ ዝኾነ መርትዖ ሞይታ ኢልኪ ዜና ትነዝሒ እንተለኺ ከመይ ኢልኪ ኢኺ ነዚ ሞያ በቂዕክዮ ዘለኺ? ክግረም እየ። በቲ ካልእ መጽናዕቲ ጌርኪ ክነስኺ ሞይታ ትብል እንተለኺ ግን ብጽልኢ ዝተለበጠ ልቢ ክህልወኪ ኣለዎ። ኣማ ማርጎ ተሰዊራ ከም ዘላ ይትፈልጥን ዲኺ? እዚ ኸዓ በደልክን ከይፍለጥ ኮነ ኢልክ ዶ ይኮንክን ኢኺ ኣካላታ ሓቢእኽዮ ዘለኺ? ነዚ ዘረባ ዝሰምዐት ኣማ ወሪኣ ኣብዘን ውሕዳት መዓልቲ ማዕረ ክንደይ መሪሩ ኣሎ ተሰወጣ። ሓንሳብ ጽን ኢልክ ስምዐኒ። ኣማ ዘረባ ጀመረት። ማርጎ ኣይሞተትን። ከም ዘይሞተት እንታይ መርትዖ ኣለኪ? ጸገም የለን፣ መርትዖ ከርእየኪ ክእል እየ። እንተኾነ ግን ምስ ረአኹኺ ተንበርኪኽኪ ይቕሬታ ክትሓትኒ ኣለኪ። ኣማ ነታ መዕገርገሪት ጋዜጠኛ ስዕረታ ንክትቅበልን ሓላፍነት ንክትወስደሉን ሓሳብ ኣቕረበትላ። ህዋ! ኣነስ ንዓኺ ክንብርከኸልኪ ኣብዛሕኽዮ እንዳ ኣማ። ህዋ! እዚኣስ ካ ዘይተሓፍር። እታ ጋዜጠኛ ከም መስሓቕ ዘረባ ሰምዐት እናሰሓቐት መለሰትላ። ኣነስ ኣብዚሕዮ እምበርከ እቲ ነዚሕዮ ዘለኹ ወረ ኣብ ልዕለይ እንታይ ዓይነት ጽልዋ ፈጥረለይ ተረዲእኪ ድዩ? ዝገበርኩ ዘይብለይ ኣልዕል ኣቢልኩም ስመይ ንኽተጸልምዎ ቁኑዕ ኮይኑ ድዩ ስማዓኪ ዘሎ? ጸገም የለን፣ ዝኾነ መርትዖ እንተሪእኽና ተንበርኪኸ ቅሬታ ክሓተኪ እየ። ኣማ ሓንሳብ ናብ ሉዊስ ድሕሪ ምጥማታ ነታ ኣብ መእተዊ ማዕጾ ተጸጊዓ ትጽበ ዝነበረት ሜሪ ምልክት ገበረትላ። ሜሪ ንካሊእታት ንድሕሪ ማዕጾ ድሕሪ ምውጻእ ንማርጎ ብዊልቸር እናደፍአት ናብቲ ኣማ ዝነበረቶ መድረኽ ኣምጸአታ። ማርጎ ኣብቲ መድረኽ ኮይና ንኹሎምቶም ንኣማ ብሓሶት ንኽቐጽዕዋ ላዕልን ታሕትን ዝብሉ ዝነበሩ ጋዜጠኛታት ጠመተቶም። ኣነ ማርጎ ዴቪስ እየ። ንመንነታ መረጋገጺ ዝኾና ወረቐት ካብ ቦርስኣ እናውፅአት ዘየዳግም ብተሪርን ንጹርን ድምፂ ተዛረበት። ሉዊስ ብዝተፈላለየ መገዲ ዳርጋ ንኹሎምቶም ንኣማ ቅሳነት ከሊኦማ ዝነበሩ ጋዜጠኛታት ዓዲምዎም እዩ። ኩሎም እውን በቲ ዘይተጸበይዎ ሰንበዱ። ኣይተሰወረት እንድያ ደኣ ብውሽጦም ሓሰቡ። ወረ ምስዋር ንምስዋሩ ኣማ ንሬስኣ ዶ ኣይኮነትን ሓቢኣቶ ዘላ? ናይ ብሓቂ እዩ ኣብ ዓለም ዘይተነግረ እምበር ዘይተገብረ የለን ክበሃል። መጥባሕቲ ንክገብር እየ ናብ ክፍሊ መጥባሕቲ ኣትየ ነይረ። እቲ ዝገረመኒ መጥባሕቲ ገይረ ምስ ተበራበርኩ ከም ዝሞትኩ ዝሕብር ዜና ምስ ረኣኹ እዩ። እምበር ከዘን ሜድያታት ጥዑያት ድየን? እቶም ጋዜጠኛታት ሕልሚ ክኾነሎም ኣይጸልኡን። ናይ ብሓቂ ዲና ንማርጎ ብኣካል ንሪኣ ዘለና? ምእማን ስኢኖም ደጋጊሞም ሓሰቡን ንውሽጦም ሓተቱን። ማርጎ ደጊማ ነቲ ሰንቢዱ ዝነበረ ገጽ ኩሎም ሓደ ብሓደ ተዓዚባ ደው ንኽትብል ንሜሪ ንኽትሕግዛ ሓተተታን ደው በለትን። ዘረብኣ እውን ቀጸለት። ሜድያታት ናይ ርእሲ ጸገም ኣለወን ድዩ የብለን መስክር እንተዝበሃል ኣለወን ኢለ ንኽምሕል ድሕር ኣይምበልኩን። እንታይ ዓይነት ጸገም እዩ ዘለኩም? ኣነ ማርጎ መዓስ እየ ሞይተ? ከም ዝሞትኩ ዝኾነ ኣፍልጦ የብለይን ወይስ ሞይተ ተጣዒሰ ተመሊሰ እየ ዘለኹ? ካብ መዓስ እየ ኸ ኣነ ማርጎ ዴቪስ ንጋዜጠኛታት ንፍትሒ ንኽቃለሱ ሓቲተኩም? ሓደ ነገር ክነግረኩም፣ ኣነ ንኣማ ዝኾነ ዝእውዳ ኩሊት የብለይን። እንተ ደኣ ከምቲ ብኣፍኩም ጸፈፈፍ ትብልዎ ለጋሳትን ርህሩሃትን ኮንኩም፣ ገሊኹም ደኣ ሓንቲ ካብ ኩሊትኩም ዘይትልግሱለይ። እንተታ ብዛዕባ መሓዛይ ተባሂላ ዘላ ሰብ ግን ብዳይሬክተር ስነ ጥበበኛታት ናይ ኤች ወርልድ ሉካስ መታን ንኣማ ንምጽላም ንኽጥዕም ዝተዋሃበ ስያመ እዩ። ነዚ ኸ መርትዖ ዲኹም ክትብሉ? ሓንሳብ ተጸበዩ፣ ንዘረባይ ዘሰኒ መርትዖ ከርእየኩም እየ። ነቲ ዘዳለወኦ መርትዖታት ንሜሪ ንኽተቐብላ ምልክት ገበረትላ። እቲ መርትዖ ንርክብ ሉካስን እቲ ሓኪምን ዝኽሽሕ እዩ። ሪከርድን ደረቕ ስእልን ቪድዮታትን ጥራሕ ዘይኮነ፣ ሉካስ ብኸመይ ይረኽባ ነይሩን ናይቲ ሓኪም ሕሳብ ባንክን ዘጠቓለለ እዩ። ጋዜጠኛታት ብዝተሓዋወሰ ስምዒት ተጠማመቱ። ኣብ መወዳእታ ድሕሪ መጋረጃ ኮይኑ ሉካስ ነዚ ጸለመ ከም ዝደረሶ ተረድኦም። ንድርሰቱ ኸዓ ሜድያታት፣ ተዋሳእትን ካልእን ኮይነን ህይወት ኣልቢሰንኦ። እቶም ከም ዝሞትኩ ገይሮም ነዚ ዜና ዝመሃዙ እንታይ ዓይነት ረብሓ እዩ ዘለዎም ዝፈልጦ የብለይን። ብዘየገድስ ግን ንስኹም ከምቲ ካብ ሌባ ተቐባሊ ሌባ ዝበሃል ኢኹም። ማርጎ ነቶም ኣብ ቅድሚኣ ዝነበሩ ሰብ ሜድያ በብሓደ ኣፍጢጣ ጠመተቶም። ሕፍረት ዝብል ቃል ብልክዕ ትርጉሙ ትፈልጥዎ እንተኾይንኩም፣ ከም ዘለኹም ዓይነት ጋዜጠኝነት ኮንኩም እንተቐጺልኩም ናይ ብሓቂ ንሞያኹም ሕፍረት ኢኹም። ስለ ዝተዛረብኩ ኩሉ ይቕየር ማለት ኣይኮነን። እቶም መሕፈሪ ዘይብሎም ጋዜጠኛታት ብካሜራታቶም ሰብ ምጉዳእ ኣይከቋርጽዎን እዮም። ኣነ ማርጎ ዴቪስ ኣይሞትኩም። ብዛዕባ ኣማ እንተኾይኑ ብዘይ ዋዕለቶ ኢኹም ኣጸሊምኩማ። ዝገበረቶ ነገር የብላን። በንጻሩ እኳ ደኣ ኣይረስዓትንን። ደልያ ምስ ኩሊተይ ዝሰማማዕ ሰብ ረኺባትለይን መጥባሕቲ ንኽገብር ቆጸራ ሒዘ ኣለኹ። ንኣማ ብልጽቲ ሰብ ድያ ዋላስ ሕማቕ ሰብ ልዕሊ ኩላትኩም ኣነ እየ ዝፈልጣ። ደጊምኩም ንዓይ ከም ምኽንያት ተጠቒምኩም ብዛዕባ ሕማቕ ምስ ትዛረቡ ርክብና ኣብ ቤት ፍርዲ እዩ ክኸውን። ነዚ ንምግባር ከኣ ሙሉእ ብሙሉእ ምስ ኮላይዶስኮፕ ክትተሓባበር እየ። እቲ ፍርዲ እንታይ ከም ዝኸውን ኣብኡ ሓቢርና ብሓደ ክንሪኦ ኢና። እንተ ደኣ ንመልሓስኩም ክትእብድዎ ዓቕሚ ዘይብልኩም ኮይኑ፣ ንሕጊ ምስ ኣረከብናኩም ዓቕሚ ስለ ዘለዎም ብስርዓት ክእብዱልኩም እዮም። ሉዊስ ብዘረባኣ ተገረመ። እንተ ደኣ ሙሉእ ብሙሉእ ሓውያ ጥዕና ረኺባ፣ ምስኡ ኸስርሓን ተመክርኡ ከይበቐቐ ከካፍላን እውን በሃገ። እንታይ ክትብል ከም ዘለዎ ሓጺር ምኽሪ ሂብዋ። ነቲ ናይ ሓጺር ምኽሩ ትሕዝቶ ኸዓ ናብ ውጽኢታውን ዓቢ ሓሳብን ቀይራቶ። ንመጠንቀቕቲ ኣሰምዑ ሜድያታት ዝብልዎ ጠፍኦም። እታ ኣብ ምጅማር መደብ ዕግርግር ዝፈጠረት ጋዜጠኛ ገጻ በርበረ መሰለ። ተንበርኪኻ ይቕሬታ ንኽትሓትት እያ ተሰማሚዓ። ደጋጊማ ክተጸልታ ዝጀመረት እንተ ነይራ ኣማ ነቲ ስምምዐን ንኽትርስዕ እዩ። ኣብ ቅድሚ ኩሉ ሰብ ተንበርኪኻ ንነብሳ ሕፍረት ክትጉልብባ ድላይ ኣይኮነን። እንተኾነ ዕድል ኣይገበረትን። ሉዊስ ኣይረስዖን። ናብኣ እናጠመተ እውን ተዛረበ። ንኣማ እንታይ ኢልኪ ቃል ከም ዝኣተኽላ ትዝክርዮ ዲኺ? እታ ጋዜጠኛ ብወታእታ ንሓንቲ ቃል ጥራሕ ደጋገመታ። ገጻ ከም ብቀይሕ ቦያ ዝተለኸየ ቀይሐ። ናይዚ ዘለናዮ ዘመናዊ ኢንተርቴንመንት ኣካይዳ ዘይርድኦ ኣይኮንኩን። ሉዊስ ንመልሳ ከይተጸበየ ድሕሪ ካልኢታት ዘረባ ቀጸለ። ንሓደ ሰብ ንኽተጸልሞ ትኸፍሎ ዋጋ ዳርጋ የለን። ስለዚ ኢኹም ንዝተበገሰት ወረ ከይረጋገጽኩም መመሊስኩም ናብ ምቅማም ትጓየዩ። እንተኾነ ግን እዚ ሜላ እዚ ኣብ ልዕሊ ኩሉ ስነ ጥበበኛ ክሰርሓልኩም ኢልኩም ኣይትጸበዩ። እቲ ስነ ጥበበኛ ናይ ኮላይዶስኮፕ ምስ ዝኸውን ዘለና ጸጋታት ኣካቲትና ኣንጻርኩም ክንቃለስ ኢና። ክሳብ ኣብዚ ኢንዳስትሪ ከም ኮላይዶስኮፕ ዘለና ማለት እዩ። ክሳብ ቁጽሪ ሓደ ናይዚ ኢንዳስትሪ ኮይና ዝቐጸልና ማለት እዩ። ንኹሉ ነገር ኣብ መዕለቢኡ ክሳብ ነብጽሖ ፈጺምና ኣይ ክነዕርፍን ኢና። እዚ ቃል እዚ ከም ማሕላና ጌርኩም ሕሰብዎ። ብዛዕባ ኩነታት ናይ ኣማን ማርጎን ዝምልከት ኮላይዶስኮፕ እዚ ዝስዕብ ወግዓዊ መግለጺ ኣውፂና ኣለና። ቅድም ቀዳድም ኣማ ንማርጎ ኩሊታ ንኽትልግሰላ ዝኾነ ግዴታ የብላን። እንተኾነ ሕልናዊ ግዴታ ንኽተማልእ ክትብል ካልእ ንማርጎ ብፍቓዱ ኩሊት ክልግሰላ ዝኽእል ሰብ ረኺባትላ ኣላ። ከም ካልኣይ መግለጺ ኣይኮነን ኣማ ናይ ማርጎ ኩነታት ፈሊጣ ንማርጎ ሕማቕ ክትምነየላ ካብ ማርጎ ኮነ ካብ ካልእ ዝኾነ ናይ ሓገዝ መልእኽቲ ወይ ደወል ኣይተቐበለትን። ከም ሳልሳይ ኣካል ኮይኑ ንኽልቲአን ንኽሽምግለን ዝፈተነ ሰብ እውን ኣይትፈልጥን እያ። ነቲ ኩሉ ዝተባህለ ዝፈለጠ ድሕሪ እቲ ናይ ጸለመ ዜና ምዝርግሑ እዩ። ስለዚ ካብዛ ሰዓት እዚኣ ነዚ ጸለመ ከላብዖ ዝፈተነ ሰብ ኮላይዶስኮፕ ብመገዲ ሕጊ ክትረኻኽበሉ እያ። ከም ሳልሳይ እቲ ዝተላዕለ ጸለመ ኣብ ልዕሊ ኣማ እዚ ዘይበሃል ኣሉታዊ ጽልዋ የሕዲሩ። ስለዚ እኹል መርትዖታት ኣብ ኢድና ካብ ሃለወ ናብ ጠንቂ ናይዚ ጉዳይ ዝኾኑ ሰባት ጠበቓታትና ክንሰድድ ኢና። ብመሰረት ሕጊ ከም ዝቕፅዑ እውን ክንገብሮም ኢና። ከም መደምደሚ ኮላይዶስኮፕ ናብ ብዙሓት ሜድያታትን ገለ ውልቀ ሰባትን ናይ መጠንቀቕታ መልእኽቲ ሰዲድና ኣለና። ከም ውፅኢት ኩለን ሜድያታት ሓላፍነተን ብኣገባብ ንኽዋፅኦ ተስፋ ገብር። ኣብ ክንዲ ብሕስረት ብዕሙት ብእተባህለ ዝጓዓዙ ነቒሖም ከቢሮም ሚዛኖም ክሕልዉ ተስፋ ገብር። ኣብ ክንዲ ንኢንተርቴንመንት ብሸጓሽጉ ጸልማት ነምስሎ ተሓጋጊዝና ንኹላትና ከም ዝምችእ ንግበሮ። እዚ ክብሎ ጸናሕኩ እምነትን መግለጽን ናይ ካምፓኒና እዩ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ ኣብ ዝቕጽል ክፋል የራኽበና። ሰላም ወሰናይ።